ኤድን እንዳብልኩ ኸስ ክንዲ ደሓንዲ ኸስ ተመስገን ርግጸኛ ዲኻ ኣነ ኮይ ምለኪ ርግጸኛ ፈርቓን እዚ ኩሉ ሓሶት ይጥራኪ ትደሊ ብኸ መዓዛ ሓሶት ታንቲ ጨጉራት ካነኸና ታንቲ ጽፍራት ካነኸና ታንቲ ኸዳና ጥቂረ ለበልካን ኦይ ወሰሉ ኦይ እስኽ ኦይ ዋ ኢታ ይ ደምዘጥና ስካይነል ጉጓይ ጋጽኒ አብ ሓደ መዓልቲ ጥምቀት ክትራበካ ክልተ ጥምቀት አበበይን ቦታ ወአንታ ቦታ ፈለጥካ አታዓባቢያ ወደ ሐፍቴ ከሐተካ ይመጪ ብኸመይ አጋባብ ትዕብየልካ ክፈልጥ ኢለ ይመጪ ደቅኻ ስሪሕካ ክትዕብዮም ትኽእል ትኾንካ ግርብ ቀልቀል ኢለ ሕቲ ሓሪቀ ያ መወዳእታ ደይኑ ክትረዳዳዩ ግዜ ዝወሰድካ እምበር ኣብ ዓራት ኮይ ትርንጉል እያ ኣቦይሙት ዳ ትምሃር ትመስል ኣዳ ኣቲ ብሰን ክወድኸ ኮይና ዘይንቡር ንገብር ዘለና ኣታ ቦ መርዖን ጥራይ ሰጢ ኢላሓዳረ ይኮፅ እንታይ ማለትካ እዩ ኣንተ ወይ ተኣኪቦም ነቦና እንዳሰርሓና ንዕብዮ ክብሉ ብዝነ ይሰምዕ እየ ርግፀኛ ዲኻ ኣነ ኮይ ለኪ ኣብዚ ፅሕረና ስከመይ ገርና ንለስ ሰሚዑኹም ምናልባት ሓደ ይገለልኩም ክድንድንዎ ከይትፍትኑ ነገር ከይተምፁ ወይ ተስራ ሀዝበ እንካ እንካ ዝወዲና